ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎም ሰሉስ ባሕቲ ነሓሰ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን እንሆ። ምሳኹም ዝጸንሕ ልዋም ተኽላይ፣ ብርእስታቱ ድማ ክፍልም። ፕሬዚደንት ኢሳያስ ኣፈወርቂ ካብ ናይ ፌደሬሽን ሩስያ መገሽኡ ተመሊሱ። ካልኣይ እብረ ተምሃሮ 11 ክፍሊ ዞባ ማእከል ትምህርቶም ንምቕጻልን ሃገራዊ ግቡኦም ንምፍጻምን ናብ ሳዋ ወሪዶም። ኣብ ዞባ ማእከል ጥዕና እንስሳታት ንምርግጋጽ ብዝለዓለ ይስራሕ ከም ዘሎ ተሓቢሩ። መንግስቲ ህዝባዊት ሪፓብሊክ ቻይና ሰደድ ዝተወሰና ሰብ ኣልቦ ነፈርትን ምስ ቴክኖሎጂ ዝተኣሳሰር ናውትን ኣጊዱ። ኣብ ሊባኖስ ተደኪኑ ኣብ ዝርከብ መዓስከር ስደተኛታት ብዝተወልዐ ግጭት ሰብኣውን ንዋታውን ክሳራታት ወሪዱ። ክሊማዊ ነውጺ ቀንዲ ጠንቂ ናይቲ ኣብ ዞባ ቀርኒ ኣፍሪቃ ተኸሲቱ ዘሎ ሓደጋ ደርቂ ምዃኑ ተገሊጹ። ናብ ዝርዝሩ ክንሰግር፣ ፕሬዚደንት ኢሳያስ ኣፈወርቂ ብዕድመ ፕሬዚደንት ቭላድሚር ፑቲን ካብ 26 ሓምለ ኣብ ፌደሬሽን ሩስያ ከካይዶ ዝቐነየ ናይ ስራሕ ምብጻሕ ዛዚሙ ትማሊ ሰዓት 7:30 ምሸት ኣስመራ ኣትዩ። ኣብዚ ዑደቱ ፕሬዚደንት ኢሳያስ ብ27ን 28ን ሓምለ ከተማ ሴንት ፒተርስበርግ ኣብ ዘአንገደቶ ካልኣይ ዋዕላ መራሕቲ ኣፍሪቃን ሩስያን ኣብ ርእሲ ምስታፉን መደረ ምስምዑን ምስ ፕሬዚደንት ቭላድሚር ፑቲንን ካልኦት ሰበ ስልጣን መንግስትን ኣብ ምዕማቕን ምድልዳልን ኩለመዳያዊ ዝምድናታት ኤርትራን ፌደሬሽን ሩስያን ከምኡውን ኣብ ምዕዛዝ ሽርክነታዊ ምትሕግጋዝን ሓበራዊ ኣገዳስነት ኣብ ዘለዎም ጉዳያትን ምዕባለታትን ዘትዩ። ብዘይካዚ ፕሬዚደንት ኢሳያስ ዝተፈላለያ ትካላት በጺሑን ኣብ ሃገራዊ መዓልቲ ሓይሊ ባሕሪ ፌደሬሽን ሩስያ ተሳቲፉን። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ምስ ፕሬዚደንት ኢሳያስ ኣፈወርቂ ሓቢሩ ተጓዒዙ ነይሩ። ካልኣይ እብረ ተምሃሮ 11 ክፍሊ ዞባ ማእከል ናይ 12 ክፍሊ ትምህርቶም ንምቕጻልን ኣብ መበል 36 ዙርያ ሃገራዊ ግቡኦም ንምፍጻምን ሎሚ 1 ነሓሰ ናብ ሳዋ ወሪዶም። ልዕሊ 50 ሚእታዊት ደቂ ኣንስትዮ ምዃነን ዝሓበረ ሓላፊ ጨንፈር ሚኒስትሪ ትምህርቲ መምህር በላይ ሃብተጋብር፣ ኣብ መስርሕ ምምሃርን ምስትምሃርን ክካየድ ሳላ ዝጸንሐ ጻዕርን ክማላእ ዝጸንሐ ሕጽረታትን ውጽኢት ተምሃሮ ኣብ ሃገራዊ መርመራታት ምምሕያሽ የርኢ ከም ዘሎ ብምሕባር፣ ኣብ መበል 35 ዙርያ ካብ ዝተሳተፉ እቶም 44 ሚእታዊት ናይ ዲፕሎማን ዲግሪን ነጥቢ ከም ዘምጽኡ ኣፍሊጡ። ተምሃሮ ብወገኖም መምህራኖምን ወለዶምን ብዝኾስኮስዎ መሰረት፣ ድርብ ዕላማታት ሳዋ ንምዕዋት ዘድሊ ምድላዋት ገይሮም ከም ዘለውን ከም ዘስምርዎ ዘለዎም ጽኑዕ እምነትን ገሊጾም። ርእሰ መምህራንን ወለድን ኣብ ዝሃብዎ ርእይቶ ድማ፣ ደቆም ፍልጠትን ሞያን ሰኒቖም ኣብ ትምህርቶም ክዕወቱ ኩሉ ዝከኣሎም ጻዕርታት ክገብሩን ብንቕሓት ከዳልውዎም ከም ዝጸንሑን ጠቒሶም፣ ብኹሉ መዳይ ዕዉታት ኮይኖም ንኽምለሱ ዘለዎም ተስፋ ሓቢሮም። ኣዛዚ ፖሊስ ትራፊክ ዞባ ማእከል ሜጀር ሃይለ በራኺ ብወገኑ፣ ኣብ ጉዕዞኦም ኣባላት ፖሊስ ትራፊክ ዞባታት ማእከል፣ ዓንሰባን ጋሽ ባርካን ከም ዘሰንይዎም ሓቢሩ። ቀዳማይ እብረ ብዓርቢ 28 ሓምለ ከም ዝወረዱ ዝዝከር እዩ። ኣብ ዞባ ማእከል ጥዕና እንስሳ ንምርግጋጽ ብዝለዓለ ይስራሕ ከም ዘሎ ኣብ ጨንፈር ሕክምና እንስሳ ቪላጆ ክኢላ ሕክምና እንስሳ ዘቤት ኣቶ ዓንደ መስቀል ፍቓዱ ሓቢሩ። ምስ ኤሪና ኣብ ዘካየዶ ቃለ መሕተት፣ እቲ ትካል ኣብ ምክልኻልን ምፍዋስን ሕማማት እንስሳ ዘቤትን ኣገባባት ኣተሓሕዝኦምን ከም ዝነጥፍ ብምጥቃስ፣ ሓረስቶት ጥዕንኡ ዝተረጋገጸ መድሃኒት ክጥቀሙ ጸዊዑ። ኣብ ቀዳሞት ሽዱሽተ ኣዋርሕ ናይዚ ዓመት ኣብ 13 ንኡስ ዞባታት ኣስመራ ንልዕሊ 4000 ኣኽላባት ክታበት ጸረ ሕማም ዕቡድ ከልቢ፣ ን3132 ናይ ጸባ ከብቲ ክታበት ጸረ ሕማም ፍሮማይን ኣናሶን፣ ን22,000 ጨቓዊት ክታበት ሕማማት ስርዓተ ምስትንፋስን ምጭብባጥ ጅማውትን ከም እተዋህበ ገሊጹ። ሕክምና እንስሳ ቪላጆ ብዘይካቲ ልሙድ ሓፈሻዊ ሕክምናዊ ኣገልግሎት ንሓረስቶት ሞያዊ ምኽሪ ከም ዝህብ ዝሓበረ ኣቶ ዓንደ መስቀል፣ እንስሳ ዘቤት ንዝውንኑ ሓረስቶት ጸረ ውሽጣውን ግዳማውን ባልዓት መድሃኒት ብርትዓዊ ዋጋ ከም ዝዕድል ብምብራህ፣ ሓረስቶት ብቕዓቱ ዘይተረጋገጸ መድሃኒት ካብ ምግዛእ ክቑጠቡን ጥዕና ዝውንንወን ጥሪት ክሕልዉን ኣዘኻኺሩ። ኣብ መወዳእታ ኣቶ ዓንደ መስቀል ሕብረተሰብ ብሓፈሻ ሓረስቶት ድማ ብፍላይ ንዝውንንወን ጥሪት ግቡእ ክንክን ክገብሩለን ኣዘኻኺሩ። ሕክምና እንስሳ ቪላጆ ኣብ ትሕቲ ክፍሊ ሕርሻን መሬት ዞባ ማእከል ይነጥፍ። ኣብ ንኡስ ዞባ ኣፍዓበት ሓረስቶት ምምሕዳር ከባቢ ፈልከት ካብ ጎቦታት ዝወርድ ወሓይዝ ኣብ ሕርሻዊ ጥቕሚ ንምውዓል ኣብ ሼካ ዝበሃል ናይ ሕርሻ ቦታ ብወፈራ ዳግም ይሰርሑ ኣለዉ። እቲ ካብ ወርሒ ሰነ ዝሰላሰል ዘሎ መደብ ነቲ ዝወርድ ውሕጅ ናብቲ ክለምዕ ዝኽእል 450 ሄክታር ንምእላይ ዝዓለመ እዩ። ብጉልበቶምን ኣእዕሮምን ኣብ ስራሕ ዝሳተፉ ዘለዉ ሓረስቶት እቲ መደብ ሙሉእ ብሙሉእ ብዓቕሞም ዝትግበር ስለ ዘይኮነ ቀዋሚ ዓግም ንምስራሕ ደገፍ መንግስትን ክኢላታትን ከም ዘድልዮም ገሊጾም። ኣመሓዳሪ ንኡስ ዞባ ኣፍዓበትን ካልኦት ሓለፍትን ንገስጋስ ናይቲ ስራሕ ድሕሪ ምዕዛብ ጠለባቶም ክሳብ ዝማልኣሎም ነቲ ብዓቕሞም ዝጀመርዎ መደብ ክቕጽልዎ ኣተባቢዖሞም። ክቡራትን ክቡራን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ መንግስቲ ህዝባዊት ሪፓብሊክ ቻይና ሰደድ ዝተወሰና ሰብ ኣልቦ ነፈርትን ምስ ቴክኖሎጂ ዝተኣሳሰር ናውትን ከም ዝኣገደ ትማሊ 31 ሓምለ ኣፍሊጡ። እቲ ካብ ምጅማር ዝመጽእ ወርሒ መስከረም ግብራዊ ዝኸውን ስጉምቲ ሃገራዊ ረብሓን ጸጥታን ንምውሓስ ዝተወስደ ምዃኑ እዩ መንግስቲ ቻይና ኣነጺሩ። እቲ ዝተኣገደ ንብረት ዓይነታት ሞተረ፣ ጨረርታ ብርሃን ዘንጸባርቕ ናይ መራኸቢታት ከምኡውን ስርዓተ ጸረ ሰብ ኣልቦ ነፈርቲ ይርከቦ። ብዘይካዚ መንግስቲ ቻይና ንሲቪላዊ ኣገልግሎት ዝማዕበላ ሰብ ኣልቦ ነፈርቲ ኣብ ወታደራዊ ኣገልግሎት ንክውዕላ ንሰደድ ከም ዘይለኣኻ ኣነጺሩ። ቻይና ሓደ ካብ ዝዓበየ መፍረ ሰብ ኣልቦ ነፈርቲ ትካል እትውንን ክትከውን እንከላ፣ ኣሜሪካ ኣብ ትርከበን ሃገራት ምዕራብ ሰፊሕ ሸፈነ ዘለዎ ዕዳጋ ከም ዘለዋ ጸብጻባት ይሕብሩ። ምምሕዳር ዋሽንግተንን ከም ኣካል ናይቲ ገስጋስ ምዕባለ ቻይና ንምድራትን ቁጠባኣ ንምድኻምን ክወስዶ ዝጸንሐ ስጉምትታት፣ ኣብ ልዕሊ እዚ ብስርሓት ሰብ ኣልቦ ነፈርቲ ፍሉጥ ዝኾነ ትካል DJI መርትዖ ዘይብሉ ክስታት ክምስርት ምጽንሑ ተንተንቲ ይገልጹ። ኣብ ሊባኖስ ኣብ ዝርከብ ልዕሊ 60,000 ፍልስጤማውያን ስደተኛታት ዝተዓቐብሉ መዓስከር ፖለቲካዊ ፍልልይ ብዝጠንቁ ዕጥቃዊ ግጭት ሰብኣውን ንዋታውን ክሳራታት ወሪዱ። በቲ ኣብ መንጎ ደገፍቲ ተጻረርቲ ሓይልታት ፍልስጤም ዝተወልዐ ግጭት ብውሕዱ ትሽዓተ ሰባት ከም ዝሞቱን ዓሰርተታት ከም ዝቖሰሉን ሰብ መዚ ጸጥታን ትካላት ጥዕናን ሊባኖስ ሓቢሮም። መንግስቲ ሊባኖስ ነቲ ግጭት ንምዕራፍን ጸጥታ ንምስፋንን ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። እዚ ከምዚ ኢሉ እንከሎ፣ ተቐናቐንቲ ፖለቲካውያን ሓይልታት ፍልስጤም ፋታሕን ሓማስን ፍልልያቶም ንምጽባብ እትሕግዝ ናይ ዕርቂ ሽማግለ ክምስርቱ ኣብ ስምምዕ ከም ዝበጽሑ ተገሊጹ። ክልቲኦም ሓይልታት ኣብዚ ስምምዕ ዝበጽሑ ፕሬዚደንት ርእሰ ምምሕዳር ፍልስጤምን ፈታሕን ማሕሙድ ዓባስ ብመንጎኝነት ግብጺ ብ30 ሓምለ ምስ መራሒ ሓማስ እስማዒል ሃንያ ኣብ ዘካየዶ ርክብ እዩ። ክሊማዊ ነውጺ ቀንዲ ጠንቂ ናይቲ ኣብ ዞባ ቀርኒ ኣፍሪቃ ተኸሲቱ ዘሎ ሓደጋ ደርቂ ምዃኑ መጽናዕታዊ ጸብጻባት ሓቢሮም። ኣብቲ ዞባ ብሓፈሻ፣ ሶማልያን ኬንያን ድማ ብፍላይ ኣብ ዝሓለፈ ኣርባዕተ ተኸታተልቲ ዓመታት እኹል ዝናብ ከም ዘይነበረ ዝጠቐሱ እቶም ጸብጻባት፣ እቲ ተርእዮ ሳዕቤናት ናይቲ ብደረጃ ዓለም ኣሉታዊ ጽልውኡ እናዓበየ ዝመጽእ ዘሎ ክሊማዊ ነውጺ ምዃኑ ኣነጺሮም። ኣብ ምብራቕ ኣፍሪቃ ኣብ ዝተኸስተ ልዑል መጠን ዋዒ፣ ቀንዲ ምንጪ ማያት ከም ዝደረቑን ሚልዮናት እንስሳታት ከም ዝሞታን እዩ ዝግለጽ ዘሎ። ብሰንኪ'ቲ ኣብ ጽላት ሕርሻ ከቢድ ሃስያ ዘውረደ ክስተት፣ ኣብቲ ዞባ ልዕሊ 30 ሚልዮን ሰባት ከቢድ ሕጽረት መግቢ ኣጋጢምዎም ከም ዘሎ ኣብቲ ጸብጻባት ተጠቒሱ ኣሎ። ክሊማዊ ነውጺ ኣብ ዞባ ቀርኒ ኣፍሪቃ ጥራይ ዘይኮነ፣ ብደረጃ ዓለም ከቢድ ብድሆታት ይፈጥር ከም ዘሎ እዩ ዝሕበር። ኣብ ኤውሮጳ፣ ኤስያን ኣሜሪካን ተኸሲቱ ዘሎ ማዕበላዊ ዋዒ ሳዕቤናት ክሊማዊ ነውጺ ምዃኑ ክኢላታት ይጠቕሱ። ኣብ ኣርጀንቲና ብመንከስቲ ጣንጡ ብዝተኸስተ ለብዒ ረስኒ ደንግ ማለት ዌልካም ብውሕዱ 60 ሰባት ሞይቶም። በዚ ኣብ ሰፊሕ ክፋል ኣርጀንቲና ተኸሲቱ ዘሎ ለብዒ ዓሰርተታት ኣሽሓት ተለኺፎም ብምህላዎም ቁጽሪ ምዉታት ብዕጽፊ ክዛይድ ከም ዝኽእል ክኢላታት ጥዕና እታ ሃገር ኣሚቶም። እቲ ለብዒ ድሕሪ 2020 ኣብታ ሃገር ካብ ዝተኸስተ ተመሳሳሊ ሕማም እቲ ዝዓበየ ሰብኣዊ ክሳራ ዘውረደ ምዃኑ ዝጠቐሰ መንግስቲ ኣርጀንቲና ኣብ ትሕቲ ቁጽጽር ንምእታው ጽሬት ኣከባቢ ክወሓስ ኣተሓሳሲቡ። ተርእዮ ለብዒ ረስኒ ደንግ ኣብ ሃገራት ደቡብ ኣሜሪካን ርሑቕ ምብራቕ ኤስያን ብቐጻሊ ከም ዝኽሰት ዝሕብሩ ጸብጻባት ዓመታዊ ህይወት ብዙሓት ሰባት ከም ዝጠፍእ የረድኡ። እዚ ከምዚ ኢሉ እንከሎ ኣብ ባንግላደሽ ብዝተወልዐ ተመሳሳሊ ተርእዮ ናይ ዝሞቱ ሰባት ቁጽሪ ኣስታት 200 ከም ዝበጽሐ ጸብጻባት ጥዕና ሓቢሮም። ብሰንኪ እቲ ለብዒ ልዕሊ 7000 ቆልዑ ዝርከብዎም ብዙሓት ተለኺፎም ከም ዘለዉ እዮም ክኢላታት ጥዕና ባንግላደሽ ዝገልጹ። ትሕቲ 5 ዓመት ዝዕድመኦም ቆልዑ ቀንዲ ግዳያት ናይቲ ብዝያዳ ኣብ እዋን ክራማት ዝኽሰት ሕማም ምዃኖም ይጥቀስ። ከተማ ቤይጂንግ ኣብ እትርከቦ ሰፊሕ ክፋል ቻይና ዘጋጠመ ዶክሱሪ ዝተሰምየ ህቦብላዊ ማዕበል ዘውረዶ ክሳራታት ከም ዝዛየደ ተቓሊሑ። ብሰንኪ እዚ ብብርቱዕ ዝናብን ህቦብላን ዝተሰነየ ማዕበልን ዘስዓቦ ዕልቕልቕን ብውሕዱ 11 ሰባት ክሞቱ እንከለዉ፣ ዓሰርተታት ኣሽሓት ነበርቲ ቤይጂንግ ድማ ናብ ውሑስ ከባቢ ክግዕዙ ከም እተገደዱ ጸብጻባት ጠቒሶም። ካብ ቀዳም 30 ሓምለ ኣስታት 180 ሚሊ ሜተር ዝዓቐኑ ዝናብ ኣብ ከተማ ቤይጂንግን ከባቢኣን ከም ዝወቕዐ ዘነጽሩ ጸብጻባት ሜትሮሎጂ፣ መኸዘኒ ማያትን ኣፍላጋትን ካብ ዓቐን ንላዕሊ ብምምልኡ ተወሳኺ ሓደጋታት ከይስዕብ ተሰጊኡ ኣሎ። ብመሰረት ጸብጻባት ሲቪላዊ ድሕነት ህዝባዊት ሪፓብሊክ ቻይና፣ በቲ ባህርያዊ ሓደጋ ልዕሊ 130 ሚልዮን ሰባት ብኣሉታ ተጸልዮም ኣለዉ። ህቦብላዊ ማዕበል ዶክሱሪ ኣብ ቻይና ኣብዚ ዓመት ካብ ዝተኸስቱ ተመሳሳሊ ባህርያዊ ሓደጋታት እቲ ዝበርትዐ ምዃኑ እዩ ዝግለጽ። ዜና ቅድሚ ምዝዛምና ኣርእስታቱ ክንደግመልኩም። ፕሬዚደንት ኢሳያስ ኣፈወርቂ ካብ ናይ ፌደሬሽን ሩስያ መገሽኡ ተመሊሱ። ካልኣይ እብረ ተምሃሮ 11 ክፍሊ ዞባ ማእከል ትምህርቶም ንምቕጻልን ሃገራዊ ግቡኦም ንምፍጻምን ናብ ሳዋ ወሪዶም። ኣብ ዞባ ማእከል ጥዕና እንስሳታት ንምርግጋጽ ብዝለዓለ ይስራሕ ከም ዘሎ ተሓቢሩ። መንግስቲ ህዝባዊት ሪፓብሊክ ቻይና ስደት ዝተወሰና ሰብ ኣልቦ ነፈርትን ምስ ቴክኖሎጂ ዝተኣሳሰር ናውትን ኣጊዱ። ኣብ ሊባኖስ ተደኪኑ ኣብ ዝርከብ መዓስከር ስደተኛታት ብዝተወልዐ ግጭት ሰብኣውን ንዋታውን ክሳራታት ወሪዱ። ክሊማዊ ነውጺ ቀንዲ ጠንቂ ናይቲ ኣብ ዞባ ቀርኒ ኣፍሪቃ ተኸሲቱ ዘሎ ሓደጋ ደርቂ ምዃኑ ተገሊጹ። ዜና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ መዓልቲ።